معبر شو لمون كم تلمون عهدكم فتح بليوم زولكم فيديوهات حيزة مسألة قربنا في فيديو مخارنا لايك شير سبسكرايب بمقوارنا زي فيديو جمرو داينا في فيديونا فلاي حمسان حالين كرشي رناسي هجين دا ميكيل كرشي ودا الله إلى حمسة قرشي ودي ماشي هجي مسمطت متكلاويت تصايت اللعب ميكيل هذا ناجي جسمنا الراي بلوي لا نعبا خبك حسابي لا الراي لا تقناتا فتحت كرشي باتا اندا تداربت مسدي مالي وا لا كرشي بوندل لاتا كندي راسيا كرشي واي مكيل نعمت كاتالي لكاني نسوت راي كون بعد عباي غرين امي برهت صريتي عند ريخما اكدانا رسحت بهالاي نبرا هجي نسمرا خيدا نيرا مسكدت اسمرا خصت مغزيان هجي نعباتي عباي في بيت كريستيان مسترخبا انت هندا يتغزو زوست ما صبوي كتفس تدلغ عزي بلاك قال انت بس حزي بلاك ايمو نزن دك حقونس ندغداون سلازلو نسي نزن ودك ودخنس كستما زيت غبرا صبوي لاتن الى عبايكا صدتا غريفاس مسيا متكلاوي لا تاي كل سمو زبال ليلاتا هذا خيمو غزلي واي تاي خنا كنت عباي غزلي لاتا ما بل عمرت مسلتاس 4 قراش زبال مشنير سروا عاتيره اجات عشان قطما بلاد عزيلا غريبات خمتنا والدا يكون صح حق زربا دسك بلايلا غيرات الله هجي كوف مسبلك عشان تبع زوص مسيلو اخذ شيء عشان تمسكوف مسبلت جلبيو عبا انديا قال 100 عامت انديا سانداي برت اتوا منغسته سميات سانداي برت اندابلت تخصت مبرخاوصيا سب كيري اخو غواغوا اتياته واي الى اجي كابتا بيت كريستيان صلت غيرا وصيا لك مسكرت جا عباي شوعته غزي ساعات يا صلت غبر بطعم ماشي هجي خطكير كلا من رغباتا عمي بريت سويت برا غريسس واي اديت غزوم كمي قني خنقلت دحانينا واي دحاني غندات هو تاوي هجي مشتا سلازل فتا ايدلي زين غيرا مسيابت اندا بيغرما يزلو فيشو غيرا بو سنتي انا مسيا مالتي بدحريت اتاتو عباي بدكان ايتاتني بغد ميتاتيا نعتقل عن نعنا قلاقلني لا دين تاون كتولتا ات قد غيرن سانداي برت انت يا خوينك ويا كل سمخ على غزي مغان زي فلت كي تولكاس كشين كل خشنت صغير مسين سلكاوي تلكني إلى مشارجة أنا أعرف كلنا كلنا واي يمسع دهريو سمسات سانداي برت تقول سمس كميدي شنت يخلق لي واش زي الله اسوي تخاس شنت دام تاكل تايرات قبره توصو ستر عينك عدلكن ترحت ازيك دولا إلا نيجي نجاتك نسب نايسب تحمخا يترقم يقولون ناي غزا تعلو لازم يكون نورماليو እንኳን ሰውነት ወር ተባታይ ኮይኑን ኩስተማ ይኮነን ካለ ዘይፈልጥ ሰባል ህይወት ከብዳኛለች አልሆነልኝም ደከመኝስ አልሆነልኝም የማምነው ሰው ይክደኛል ህይወት ከብዳኛለች አልሆነልኝም ተይ ፋርማሲዬ ሰላም ነው መድኃኒት ቤት የኛ መዳኛ የኛ ጎስቆሎ ሰሪ
የኛ የራስ ምታታኪን የሁሉም መፍትሄ እርሶ እጆት ላይ ነው እኮ። ኧረ በጣም ነው የምናመሰግነው። በጣም ማታ ይከፍታሉ፣ ማታ ይዘጋሉ። መች ነው የምታሳርፉት ፋርማሲ? እኔስ የእናንተ ነገር እንዴት ይሆናል? ህዝብ የታመመ እንዴት እናንተ እኮ ይኸው ታመህ ታውቃለህ? አንተ ብትታመም የት ነው የምትገዛው? ላይ ቀልድ ነው። ቀልደኛ ወንድሜ ታሞ አርጉዞ ቀልጄ ነው ቀልደኛ ነው። ጠዋቱ ቤት ሰንበት እኮ ነው ያስመጣችልኝ። ወደ አይደል ዛሬ እሑድም ትከፍታላችሁ ግዴታ። መቼም ታሳርፉት። እኔ ስላሳርፍ ደል ቀየረ ቦታ ችግር የለውም። እሑድ 10 እኔ ታመሜ ብዬ አላስቸግርም። 10 ብትሰጠኝ 20 ብር ብትሰጠኝ ለኔ በቂ ነው። ልመና ነው እንዴ? አዎ ይሄ ሁሉ አወድሰን እንትን እየለመንሽ ባልሆነ አንቺ ሴትዮ ዝም ብለን ሰጠኝ ከምንልስ እንደዚህ 2-3 ቀን ሸንድተን 10 ብር እንቀበላለን። ያ ሁሉ ልምደኛል ወይስ ልሄድ ሸንድተን ሸዊት ሰንንትላል እየለመንሽ ባልሆነ አንቺ ሴትዮ ዝም ብለን ሰጠኝ ከምንልስ እንደዚህ 2-3 ቀን ሸንድተን 10 ብር እንቀበላለን። ያ ሁሉ ልምደኛል ወይስ ልሄድ ወደዛ ፋርማሲ ለአንብርለት ላስተዋውቅለት ሂጂልኝ አይደል? ሂጂ ስታስጠላ እየሰራኩ ነው። አንቺ አይደብርሽም? ተናገር የፈለግሽውን ስታስጠላ ሂጂ። ኢየሱስ ጌታ ነው። እስቲ በል እስቲ ልታስጠቁረኝ መዳን በኢየሱስ ነው። በል አንተ መዳን በኢየሱስ ነው። ኢየሱስ ጌታ ነው። በል ኢየሱስ ጌታ ነው። መዳን በል እስቲ መዳን እውነት ሕይወት ኢየሱስ ነው። ኢየሱስ ነው። አላም ነው። እኔ አላም እግዚአብሔር ሁሉም ነው ይመቸኛል። ያሬዶ ለሀብታም ሹገር ዳዲ ከተባለ ለድሃ ምን ይባላል? ለድሃማ ቅሌታም ሽማግሌ። ጌታና ኢየሱስ ክርስቶስ ክጥምቕ ተለ አበይ ተጠሚቑ? ተከዘ ሓደስ ኩሉ ግዜ እዩ ድርሰዕ ሕጂ ድርሰዕ ሰበይቲ ድውል ኣቢላ ኣታ ሰብኣይ ተኣርግ ኣለኻ ግዲ መፍትሕ ረስዕካ ኣታ ሰብኣይ ተኣርግ ኣለኻ ግዲ ኣጀንዳ ረስዕካ ከምዚ ረስዕካ ትብሎ ኩሉ ግዜ ንስርሑ ክኸይድ ከሎ እዛ ተኣርግ ኣለኻ ግዲ ከዓኒ ኣይተዋሓጠትሉን እታ ክገብር ኣለኒ ኢሉ ወረቐት ኣምፅኡ መዝጊብዋ እቲ ንንኮስ ድወስዶ ኩሉ ነገር ማለት እዩ መፍትሕ ሞባይል ገለ ኩለን መዝጊቦን ንጎተስዩ ወረቐት ሪ መፍትሕ ኣብ ጅቡኡ ወረቐት ሪ ሞባይል ኣብ ጅቡኡ ኣጀንዳ ገለ ተሒዝዎ ድኸይድ ኩሉ ሒዝዎ ወፂኡ እጂ በቃ እንዳሰሓቐ መኪንኡ ልዒሉ እንዳኸደ ከሎስ ሰበይቱ ጭር ኣቢላ ኣሎ ስምዒ ኢልዋ ኣነ ዝረሳዕክዎ ነገር የብለይን ሕጂ እንታይ ደሊኺ እንታይ ዝረሳዕክዎ ነገር የብለይን እቲ ዝዓበየ እምበር ረሲዕካ እንታይ ረሲዐ ተበላት ሎሚ ሰንበት እዩ ስራሕ የብልካን ኢላ ኔክስት ከባቢ ዝተላለኽዋ ጓል ግርሜሶ ይልሃል ሽዑ ዘረባብቲ ሕጂ ቀፃሊ ክመፅእ ከለኹ ሰላም ብላ ገለታት ትዕልል ምሳይ ወቅት ገብራኡ ዳመት እንድርስ ኮል ከተበና ጽናሃ ገለ ነገር ዕሊልክያሲ ካዒላ ትስሕቕ ኣነ ሰብ ከምዚ ናይ ልቢ ዝምንጩ ሰሓቕ ክምስጠኒ መዓት እዩ ሕጂ ሽዑ ሲ በቃ እንታይ እዚ ስትሬት ፎርወርድ ነርካ ዘለኹ ክረኽባ ህወኽ ሽዑ ግን እንታይ የክዕልላ ናቲ ምስሓቅ ትፈት እያ ክትስሓቅ እንተኮይና ከዓ ደስሓቅ ነገር ክሪአ ምክር መስሓቅ ኒኻ መስሓቅ ከ ሕጂ ኣብኣ ትማሊ ምስ ተፋነኹኺ ኣብ ጉዕዞ ምምላሰይ ፍሽኽታኺ ከም መሽሓት ሕብርታት ኣብ ዓይነይ ናብ ረቕረቐ እንደገና ከስሕቐክስ ዛንታታት ምስ ሓዲረ ፀፀኒሑ ዝበርህ ፍሽኽታኺ ዘይትበቂዮ ክንደይ ተዓዲልኪ ምስ ምኽፋቱ ባህታ ዝነዝሕ ተወሊፈስ ከይሓመን ፈርህ አንደኛ ግርምሽ ቀደማይ ኔክስት ኩሉ መዓልቲ ብትኽደኖ ክዳን ኮንፊደንስ ኣይስማዓካኒ
ካልኦት ትሬም ሰባት ካን ጽቡቅ ኣካዳድና ዘለዎም ንዑ ምስ ረኣኸዮምካ ገዛ ርእስኻ ተዋዳድር ሕማቕ ስምዒት ይድስማዓካ መጠን ጽቡቅ ኣካዳድና ካልኦት ሰባት ዝረኣኸዮ መጠኑ ኻኒ ገዛ ርእስኻ ትጸልይ ወይ ገዛ ርእስኻ ክትንዕቕ ትጅምር ስለዚ እቲ ዘለካ ኣካዳድና መጽናዕት ወሲድካ ምሳኻ ኸይድ ዝኽእል ኣካዳድና ክትመርጽ ዶ ይሓይሽ ወይ ኣካዳድናኻ ክትቀይር ዶ ይሓይሽ ወይስ መዋዕልካ ብሰንኪ ኣካዳድና ደይ ምኽኣልካ ወይ ከዓኒ ኣካዳድናኻ ጽቡቕ ደይ ምዃኑ ንገዛ ርእስኻ እንዳዋዳድርካ ሕማቕ ስምዒት ክስማዓካ ምግባር ሓንተ ደስ ትብለን ጠቕስላ ነቲ ክትቀይሮ ትኽእል ተቐቢልካ ምንባር ቃንዝኡ ከፍእ ማዓት እዩ መብዛሕትና ነቲ ክንቀይሮ ንኽእል ነገር ግን ተቐቢልናዮ ሓቒፍና ኢና ንኸይድ ማለት እዩ so I challenge you ሓደ insecurity ትፈጥረልካ ነገር እንድሕር ሓልዩ which is ኣብ ቋንቋኻ ክኸውን ይኽእል ቋንቋኻ ኮንፊደንስ ደይ ፈጥረልካ እንድሕር ተሃልዩ ክትመሃሮ ትኽእል ነገር እዩ ኦኬ ስኪናትካ ቆርበትና ናይ መብዛሕትና ፊልተር ኮይኑ ይመር ኣሎ ደስ ደይብለና ነገራት ኣሎ we have to take time ገንዘብና ኢንቨስት ጌርና ክንስተኻኽሎ ክንክእል ኣለና ቅርፂ ኣካላትና መብዛሕትኦም ዞም ክቕየሩ ዝኽእሉ ነገራት ንዕኦም ምስ ቀየርካ ተስተማቕሮ ነገር ኣዝዩ ይጥዕም ካብ ሙሉእ ግዜኻ በቲ ዘለካ ነገር በቲ ክትቀይሮ ትኽእል ነገር ሕማቕ እንዳተሰማዕካን ሕፍረት እንዳተሰማዕካን ክትከይድ ማለት እዩ so ታስለሙ ዓንዲ ሸርክ ክብረኩም ዝመረጽኩ ኣርእስቲ ኣብ ገጻሊ ክንራኸብ ኢና ነዛ ፔጅ ፎሎ ምግባር ኣይትረስዑ ብጣዕሚ የድፈትወኩም ባባይ ቴንክ ዩ ንሕና ብጣዕሚ ኢና ንፈትወኪ ንሰለት ገብርና መምሃሪ ሪኢቶታት ጠቅም ሓሳብ እዩ ጋይስ ሰብስክራይብ እንዳገበርኩም ሕጂ እውን ነዚ ቪድዮ ተኸታተሉ ላይክ እውን ኣይትረስዑ ተጥዒምኩም ካ ሼር ግበሩለይ next እሺ ውሽጥኻ ዝተቐብረ ወኒ ኣሎ እቲ ወኒ ግን ከልኪልካዮ ንኸይወፅእ ኣይከልከልኩን أذكر رجع مع حساب إيش أوكي خبرت عزب معود شو لو ما تساعدكم فيديوهات نزل مثل نيرو أبقى على بخالي فيديوهات كن راخبينا سسنا ينعخم تشاو